ወጀራት ጆን ኤፍ ኬነዲ ዳልቆስሎም። ጆን ኤፍ ኬነዲ ማለት ንኣሜሪካ መንግስቲ ነበር ማለቱ። ሕዚ ብዘበና ሃይለ ስላሴ ብ1952 ዓመተ ምህረት ድመላእ ኢትዮጵያ ድርቂ ጸንሑ። ድዚ ሰዓት እዚ ጆን ኤፍ ኬነዲ ድኢትዮጵያ ሙሉእ ይሕጉዝ ጸንሖም ማለቱ። ስለዚ ስንዳይ ዳ ኢትዮጵያ ሙሉእ ስለ ድተኣተር ጸንሐ፣ ብሻዕታለ ስንዳይ ድወጀራት በጽሑ፣ ወጀራት ለ በጽሕዎም ምስግንኦም ብመልቀስ ኣልቅሶምሎም ማለቱ። ሕዚ ብሻዕታኡ እዚ ንኣሜሪካ መንግስቲ ዝጸንሐ ጆን ኤፍ ኬነዲ ዝበሃል ኣጋጣሚ ዘይተሓሰቦ ድመንገዲ ሞት ይግነ ማለቱ። ካብሱ ወጀራት ለ እዛ ወረ እዛ ስለ ዝሰምዑ ድደመር ተኣክቦም ሃም ዝብሎም ኣልቆስሎም ይበሃል። ኬነዲ፣ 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 ደረትኻ ድመስል ቀይሕ ባውንዲ፣ ድጠመየ ካብዲ ዓንጋሊ ኣባዲ፣ ሓፍስኻ ደይውዳእ ውህብቶኻ ወትሮ ዓውዲ፣ ስንዳይ ኣጽገብኻዮ ወዲ ዓዲ፣ ድድሓየለ ፈራዲ ፈያዲ፣ ሃምሽሻይ በረዲ ዓለም መንበድበዲ፣ ኣታ ዞም ጸዓድንኩ ሃሳሳትኦም ግዲ፣ መራሕዮም ድቃትሉ ድመንገዲ፣ መእሰሪ ኩሉ ዋልታ ዓምዲ፣ ከይንመጽእ ለ ርሑቕና ዓዲ፣ ከይንሻገር ለ ባሕሪ ሞን ሰዳዲ፣ መንግስቲ ሰማያት ኣዋርስኻ ውልእኻ ወጀራት 20 ዓዲ ይብሎም ኣልቆስሎም ይበሃል። ረእዮም ምልባሞም ድገበረሎም ሰብ ወላ ይኸኣሉ ድደመሮም ኸሎም ኣልቆሶምሉ ማለቱ። ኣሕና ህንድየና ንመስገንተና። ግን እዚ ነገር እዚ ዳይ ኣግንኻዮ፣ እዚ ጽሑፍ እዚ ኩዳይ ኣግንኻዮ ንሕላትኩምኒ ምስክረ ዝኣወለለይቶ ብመምህር ሕሉፍ ህንደያ ገብረ ኢየሱስ ዝጸሓፈትዋ ኣንብዋ። ብጣዕሚ ደስ ዝብል መጽሓፋ። የቐንየለ።